ኣሕዋት፣ እንታይ ኢና ንሰምዕ ዘለና? ሓደ ናይ ኢትዮጵያ ጀነራል ዓሰብ ናይ ኢትዮጵያ እዩ፣ ሕዚ እውን ዝኸፈልና ከፊልና ክንምልሶ ኢና ዝብል መግለፂ ሂቡ ኣሎ። መዘራረቢ እዩ ዘሎ። ብዛዕባ እዚ ሓደ ሓደ ነገራት ክንብል ኢና። ዓሰብ ቀይሕ ባሕሪ ናይ ኢትዮጵያ እዩ፣ ዝኽፈል ከፊልና ክንምልሶ ኢና ክብል ሜጀር ጀነራል ተሾመ ገመቹ ተዛሪቡ። ከምኡ ድማ ኣወል ስዒድ ዝበሎ ሓደ ዓብዪ ነገር ኣሎ። ሽማግለታት ናይ ኤርትራን ናይ ኢትዮጵያን ብሓደ ተራኺቦም ተዛትዮም እናበለና እዩ። ብዛዕባ እዚ እውን ሓደ ሓደ ነገራት ክንብል ኢና። 60 ዓበይቲ ዓድን ፈላጣትን ካብ ኤርትራ፣ 60 ኸኣ ካብ ትግራይ። ከምኡ ድማ ሓንቲ ለባም ትግራወይቲ ኣደ ድማ ብዛዕባ እንታይነት ኤርትራውያንን እንታይ ዓይነት ባህርያቶምን ዝብል ነገራት ተዛሪበን ኣለዋ። ብዛዕባ እዚ እውን ገለ ክንብል ኢና። መተዓብይቶም ኣይርስዑን እዮም ደቂ ኣስመራ ማለት። ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ከመይ ኣለኹም? ዳሕና ዲኹም? ኣነ እግዚኣብሔር ይመስገን። እሞ እምበኣር ናይ ሎማዓንቲ ምድላውና ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ዝተመችኩም ሳብስክራይብ እና ላይክ እናገበርኩም ጀምርዎ። ክቡራት ተኸታተልቲ፣ ሕዚ ናብ ናይ መጀመርያ መደብና ከሕልፈኩም ንቐጽል። ሰቐጥ ኣውረድ ሮማ። እሞ ሕዚ ናብቲ ዋና ኣጀንዳና ናይ ዓሰብን ካልኦትን ዝምልከት ቅድሚ ምእታውና ሓንቲ ንእሽተይ መስሓቂት ነገር ኣላ፣ ኣብዚኣ እስኪ ንርኢናያ ንመለስ። ሊቨርፑል ዋንጫ ሲበላ አላይም በማለት ቲቪውን አውጥቶ የሰባበረው የአርሰናል ደጋፊ። ሊቨርፑል አርሰናልን 1 ለ0 ካሸነፈ በኋላ እንደምትመለከቱት በዚህ ዓመትም ዳግም ሊቨርፑል ዋንጫ ሲበላ ማየት አልፈልግም ያለው የአርሰናል ደጋፊ ቴሌቪዥኑን አውጥቶ በመሰባበር ከጥቅም ውጪ አድርጎታል። ኣሕዋት፣ መዓዝ እዙይ ጥራይ? ኣንቱም ሰባት፣ እዞም ናይ ኣርሰናል ደገፍቲ ግን እንታይ ድዮም ዝኾኑ ዘለዉ? ኣርሰናል እንታይ እዩ ዝገብረሎም ኣይፈልጥን። እቲ ትርእይዎ ዘለኹም መቸም ቴሌቪዥን ናይ ገዝኡ እዩ ኣውፂኡ ሰባቢሩ ዘሎ። እንተኾነ ግን እዚኦም ጥራይ ኣይኮኑን፣ እዙይ ጥራይ ኣይኮነን። ሓደ ድማ ኣብ ኬንያ ካብ ፎቕ ዘሊሉ፣ ትማሊ መቸም ትፈልጡ ኢኹም፣ ሊቨርፑል ምስ ኣርሰናል ነይርዎም ፀወታና። ምስ ተሸነፉ ድማ ሓደ ኬንያዊ ከዓ ካብ ፎቕ ዘሊሉ ሞይቱ እናተባህለ እዩ። ብዛዕባ እዚ እውን ብዙሕ ነገር እናተዘረበ እዩ ዝርከብ። እሞ ኣንቱም ሰባት፣ ኣነ ክብለኩም ዝደሊ ግን እቶም ሰባት፣ እቶም ፕሪምየር ሊግ፣ እቶም ክለባት ናይ ባዕሎም ስራሕ እናሰርሑ እዮም ዝርከቡ። ኩላትና ከዓ ነናይ ባዕልና ስራሕ ንስራሕ። እንተኾነ ክንድዚ ዝኣክል ህይወትካ ምጥፋእን ካሊእን ኣየድልን፣ ንብረትካ ምጥፋእ እውን ኣየድልን። ተዘይኮይኑ ከዓ እቲ ጾምካ ምሕዳር፣ እቲ ገለ ዝበሃል ነገር እኮ እኹል እኮ እዩ። ንሱ እውን ተጠቐሙሉ። እቶም ሰባት ጾምኩም ሓዲርኩም ገለ መለ እውን ጥሜት ገለ እውን እስኪ ፈትኑ። ካብ ንብረትኩምን ህይወትኩምን ተጥፍኡ ሲ ብዛዕባ እዚ ነገር እውን ፈትንዎ ኢለ። እስኪ ንቐጽል። ሕዚ ከዓ ጣጣማ ዓንዱ እንታይ ከም ዝተፈጠረ ኩላትካ ክተት ናብ ጣጣ ይብል ኣሎ እሞ ብማይክ እዩ፣ እስኪ ሰሚዕናዮ ንመለስ ድሓን። Thank you so much, everybody. Thank you. Thank you so much, everybody. Thank you. Thank you so much. Thank you so much, everybody. Thank you. Thank you so much. እንታይ ዝፍጠር ዘሎ ኣንቱም ሰባት? ኣነ ዘይፈለጥኮ ኣብ ቲክቶክ ዝተፈጠረ ነገር ነይሩ እዩ። ካብ መዓዝ ናብዚ ብማይክ ኩሉ ግዜ ኣብ ላይቭ ብማይክ እናኣተኻ ምዝራብ ተጀሚሩ? ኣንቱም ሰባት፣ ኣታ ይገርመና እዩ ዘሎ። ሕደጉ ብሕደጉ እዛ ቲክቶክ እዚኣ። ግን ኣነሲ ሓንቲ ነገር እንታይ ድያ ገሪማትኒ መሲልኩም? ጣጣማ ዓንዱሲ ኣብቲ ደገ ኣብቲ ወፃኢ ሲ ምስ ሰብ ድዩ ዝነብርስ በይኑ? ምኽንያቱ ምስ ሰብ፣ ብዙሕ ሰብ ኣብ ዘለዎ ቦታ ዝነብር እንተኾይኑስ እዚ ድምፂ እዚ ኣይርብሾምን እሞ ዝኾነ ነገር የብልዎን ማለት ድዩ? ክቡራት ተኸታተልቲ፣ ኣነ እዛ ነገር እዚኣ ጭኒቓትኒ እያ። ፕሊስ ትፈልጥዎ ሰባት ተሃሊኹም ኣብ ኮሜንት ጸሓፉለይ። እስኪ ንቐጽል። ሕዚ ከዓ ሓንቲ ለባም ኣዴና እኒዋ፣ ብዛዕባ ኤርትራውያን ዝበልኦ ነገር ኣለዎም። ብዛዕባ ደቂ ኣስመራን ኤርትራውያን ማለት እዩ። ብዛዕባ እዚኦም ዝበልዎ ነገር ኣሎ፣ እስኪ ንስማዕ። ዝኣመኖም ኣይኽሕዱን እዮም ኤርትራውያን። ተዓሪቕካዮም፣ ሓወይ ኢልካ እንተሒዝካዮም፣ ኣብ መተዓብይቶም ኣይርስዑን እዮም ደቂ ኣስመራ ማለት እዩ። ናተይ እሞ ዝሓለፍኮ ህይወት ክሓልፉ የብልኩምን እየ ዝብል ኣነ። በቃ ብሓጺሩ ሲ ህይወት ሕማቕ እያ። እንተኾነ እቲ ሓሽሽ ንስሕቦ፣ እቲ ሽጋራ ንስሕቦ፣ እቲ መስተ ንውዕሎ፣ ንወለድና እንተ ንምረቐሉ፣ ወደይ ሽጋራ እናሸቀጠ የዕብየኒ። ህይወተይ። ህይወት ከባድ። ህይወት ብዙሕ ነገር እዩ። ብዙሕ ነገር ተስተምህረካ፣ ብዙሕ ነገር ከዓኒ ናብ ህይወት ሕልፈት ተብጽሐካ። ህይወት። ጻጻይ ቤተሰበይ ምስ ሞቱ ማለት እዩ። ክልቲኦም ቤተሰበይ ሞይቶም፣ ዓዲ ኣይፈልጦን እየ ነይረ፣ ብታሴራ ወለደይ እየ መፅየ ማለት እዩ። ዝሓለፈ ይኣኽለኒ። ቀሊል ኣይኮነን፣ ደቅና ሰዊእና ማለት እዩ። ንዓይ ንውለዶም ደኣ ካብ ማህፀንና እምበር፣ ደቅናስ ብዙሕን ቀይሕን ዝተሰውኡ ድሕሪ ሕጅስ ይኣኽለና። ኣብ ወንበር ኮይና ክንመያየጥ እዩ ዝግበኣና። ዝሓለፈ ሓሊፉ እዩ፣ ዝተኻዕወ ማይ ኣይምለስን እዩ። ሕሉፍ ክተውርዮ ከለኻ ቀሊል ይመስለካ። እወ ኣሕዋት፣ እተን ኣደ ዝበልኦ ዘለባም ኣዴና ናይ ብዙሓት ልቢ ተንኪፉ ይኸውን እዩ። መቸም ዝሓለፈ ይኣኽለና። እቲ ብዙሕ ሰብ ኣሰዊናሉ ኢና። ብዙሕ ዓይነት ሰብ፣ ብዙሕ ቀይሕ፣ ጸሊም፣ ሓጺር፣ ነዊሕ ከይበልና፣ ብዙሕ ዓይነት ሰብ ንዝሓለፈ ነገር፣ ዝሓለፈ ነገር ኣይምለስን እንድዩ። ከምቲ ንሰን ዝበሎ፣ እቲ ዝፈሰሰ ማይ ኣይሕፈስን ዝበሎ እሞ፣ ሕዚ እውን ዝሓለፈ ነገር ኣኺልና፣ ሕዚ ከዓ እፎይ ንብለሉ ሰላም ኩላትና ክነጣጥሕ ይግባእ እዩ ክብለኩም ዝደሊ። እስኪ ሕዚ ከዓ ናብቲ ናይ ዋና ዛዕባና እስኪ ንሕለፍ። ሕዚ ናይ ኢትዮጵያ ሓደ ዓብዪ ጀነራል ዝበሎ ነገር ኣሎ። ዓሰብ ዝኸፈልና ከፊልና ናብ ኢትዮጵያ ክንመልሶ ኢና ይብል ኣሎ እሞ እስኪ ንስማዕ። ዓሰብ ቀይሕ ባሕሪ ናይ ኢትዮጵያ እዩ፣ ዝኽፈል ከፊልና ክንምልሶ ኢና ክብል ሜጀር ጀነራል ተሾመ ገመቹ ተዛሪቡ። ዓሰብ ቀይሕ ባሕሪ ናይ ኢትዮጵያ ግዝኣትን ናይ ህልውናን ጉዳይ እዩ። ኣብ ጉዳይ ኢትዮጵያ ናይ ምውሳን ስልጣን ዘይነበሮ ናይ ሽግግር ጉጅለ ዝተዋህበ ኣፍደገ ባሕርና እዩ። በዚ ምኽንያት ድማ ብዙሓት ሃገራት ብናትኩም ድኽመት እዩ ዘይተመለሰ፣ ክሳብ ኸዚ ክጸንሕ ዘይነበሮ እዮም ዝብሉና ዘለዉ። ኣብዚ ሕዚ ሰዓት ግን ኣፍደገ ቀይሕ ባሕሪ ናይ ህልውና ጉዳይ ኮይኑ ስለ ዘሎ ንህልውናና ክንብል ዋጋ ከፊልና ዓሰብ ክንምልሶ ኢና ክብል ሜጀር ጀነራል ተሾመ ገመቹ ምስ ፕራይም ሚድያ ኣብ ዝነበሮ ጻንሒት ተዛሪቡ ኣሎ። ኣሕዋት፣ እሞ ከም ትሰምዖ ዘለኹም እቲ ናይ ዓሰብ ጉዳይ ብጣዕሚ ኣዘራራብን ተኣፋፍን ዘሎ ኩነታት እዩ ኣብዚ ሰዓት እዚ። እሞ ሕዚ ከዓ ንዕኡ ነቲ ተኣፋፊ ዘሎ ጉዳይ ብጣዕሚ ሓዊ ዝኾነ ነገር ከምዚ ክርቢት ናብ ሓዊ ላምባ ምውሳኽ ዝዓይነቱ ሓደ ጀነራል ናይ ኢትዮጵያ ከዓ ከምቲ ትሰምዕዎ ዘለኹም ዓሰብ ቀይሕ ባሕሪ ናይ ኢትዮጵያ እዩ፣ ናይ ህልውና ጉዳይ ስለ ዝኾነ ከዓ ሕዚ ዝኸፈልና ከፊልና ናብ ኢትዮጵያ ናብ ዓዱ ክንምልሶ ኢና ኢሉ ዘሎ ማለት እዩ። ክቡራት ተኸታተልቲ፣ ኩላትኩም እዚ ነገር እዚ ኣቓልቦ ጌርኩም ተተስተውዕልዎ ክብለኩም ይደሊ። ምኽንያቱ ኣነ ኣብዚ ነገር እዚ ብዙሕ ዝብሎ ነገር ስለ ዘየለ፣ ብዙሕ ዝህቦ ርእይቶ የለን። ግን ፍሉጥ ነገር ስለ ዝኾነ እዚ ነገር እዚ እንታይ ዓይነት ነገር እዩ ኢልኩም ኩላትኩም ሓሲብኩም ናይ ባዕልኹም ርእይቶ ኣቕምጡ እየ ክብለኩም ዝደሊ። ክቡራት ተኸታተልቲ፣ ኢትዮጵያውያን እስኪ ደሓን ንሱ ጥራይ ኣይኮነን። ኢትዮጵያ ኣብዚ ከዓ ናይ ኢትዮጵያ ሚድያታት እንታይ ይብላ ከም ዘለዋ ብዛዕባ ትግራይን ብዛዕባ ህወሓትን ናይ ኤርትራ መራሕትን ዝምልከት ሓደ ሓደ ዘገባታት ዜናታት እውን እናውፅኣ እየን ዝርከባ። እሞ እስኪ እንታይ ይብሉ ኣለዉ? የኤርትራ መንግስት ከህወሓት ጋር ያለውን ግንኙነት የሚያጠብቅበት ተግባር መፈጸሙ እየተነገረ ነው። ከኤርትራ 78 የትግራይ ተወላጆች ወደ ሀገራቸው ተመልሰዋል። ኣሕዋት፣ ከም ትሰምዑ ዘለኹም ናይ ኢትዮጵያ ሚድያታት በብመዓልቱ ዝብሎ ዘለዋ ህወሓትን ኤርትራን ከምዚ ዓይነት ገይሮም፣ ከምዚ ገይሮም፣ በዚ ውዒሎም፣ በዚ ከምዚ ከምዚ ከምኡታት ዝበሃል ነገራት ብዙሕ ነገራት እናተመሓላለፈ እዩ ዝርከብ። እሞ ናቱ መቐፀልታ ዝኸውን ከዓ ሕዚ ኣብዚ ትሰምዕዎ ዘለኹም ናይ ኢትዮጵያን ናይ ትግራይ መራሕትን ናይ ኤርትራ መራሕትን ዘቀራርቦም ነገር ይሰርሑ ኣለዉ። 78 ተጋሩ ኣብ ኤርትራ ተኣሲሮም ዝነበሩ ከዓ ለቒቕዎም ኣሎ። እዚ ዘርእየካ ድማ እቲ ኣብ ናይ ኤርትራ መራሕትን ናይ ህወሓትን ዘሎ ቅርርብን ረኽብን እዩ ዝምልከት እዮም ዝብሉና ዘለዉ። እሞ እስኪ መቸም ኩላትና ርእይቶና እናሃብና ኣብዚ ነገር እዚ ኩላትና ናይ ባዕልና ርእይቶ ካብ ምቕማጥ እዚ ነገር እዚ ብደንቢ እናረኣና እናስተውዓልና ክንከይድ ኢለ እዚ ነገር ዘምፅኤልኩም ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ናብቲ ናይ ፅምዶ ኣጀንዳና ንሕለፍ እሞ ኣወል ስዒድ ዝብለና ሓደ ሓደ ነገራት ኣሎ። ሽማግለታት ናይ ትግራይ 60 ናይ ኤርትራ 60 ድማ ተራኺቦም ዘትዮም እናበለና እዩ እሞ ብዛዕባ ንሱን ካልኦትን ክነግረና እዩ። እስኪ ንስማዕ እዩ። ግጥም ኩዕሶ እግሪ ራማን ዓዲ ዃላን ብሓሽሓሽ ዝብሉ መንእሰያት እንዳተመርሐ ንዓዲ ዃላ ኣብ ዝግስግሰሉ ዝነበረ እዋን ራዳራት ኢንሳን ወዲ በሻሻን ናብኡ ምስ ኣቕንዑ እቲ ካልእ ዘይተጸበይዎ ማዕበል ጽምዶ ብደንከል ይኽሸን ነይሩ። እዚ ምስቲ ሻዕብያ ንስርሒት ፈንቅል ንምፍንቃል ብኣሶሳ ዝተጻወቶ ዳማ ዘዘኻኽር ታሪኽ ኮይኑ ተመዝጊቡ ኣሎ። ኩዕሾ ብሞሳ ጽምዶ ብስያሳ ድማ ይበሃል ብቋንቋ ነቅሾ። ናይዚ ኣብነት ጽምዶ ዝወደቦ ህዝቢ ዝጸውዖ ሓደ ኣኼባ ተገይሩ ነይሩ። ንዜና ኣይቀረበን። ንምንታይ እንተልኩም ብልህታት ኣቦታትን ኣዴታትን ክልቲኡ ወገናት ተራኺቦም ዝገበርዎ ገምጋም ስለ ዝነበረ ንረኣዩላይ ኣይኮነን። ስለዚ ድማ ኣየቃላሕናዮን። ንረኣዩልና ዝንቀሳቐስ ማዕበል ኣይኮነን ጽምዶ እያ። ዓበይቲ ዓዲ ህዝብታት ኤርትራን ትግራይን ማለት 60 ዓበይቲ ዓድን ፈላጣትን ካብ ኤርትራ፣ 60 ኸኣ ካብ ትግራይ ተራኺቦም ብምስጢር ንነዊሕ ተዘራሪቦም ዘትዮምን ኣዕሊሎምን እንተልናኩም ጽማቕ ዘትኦም ከምዚ እዩ ነይሩ። ኣበይ እንታይ ተፈጺሙ፣ ኣየናይ መሬት እንታይ ኮይኑ፣ መን ቀቲሉ፣ መን ተቐቲሉ፣ ኣየናይ መሬት ተሃስዩ ኣሎ፣ ኣየነይቲ ስድራ ተሃስያ ኣላ፣ ደርቂ ኣበይ ይቀላቐል ኣሎ፣ መን ጠምዩ ኣሎ፣ መን ከ ትርፊ ኣለዎ ዝብል ገምጋምን ካልእን እዩ ነይሩ። ርግእ ኢልካን ብናይ ሕውነት መንፈስ ዝረአን ጉዳይ ኣልዒሎም ዝትይ ውዒሎምን ኣብ ሓደ ደረጃ በጺሖምን። ወርሕና ገና ተሃስያ ኣላ፣ ደርቂ ኣበይ ይቀላቐል ኣሎ፣ መን ጠምዩ ኣሎ፣ መን ከ ትርፊ ኣለዎ ዝብል ገምጋምን ካልእን እዩ ነይሩ። ናይ ማሞ ምስ ዝገለጽኩልኩም መሳርሕተይ ተጋሩ ኣብ ኣስመራ ድሕሪ ዝተገብረ ናይ ጽምዶ ገምጋም ሓደ ሕቶ ሒዘ ናብ ዝምልከቶ ዝምልከቶ ኣካል ይኸይድ። ሓንቲ ብመንግስተይ ዝተዋህበትኒ ጽፍፍቲ መማእዘኒት መልሲ ከካፍለኩም። ኣብ ዝተፈላለየ ቦታታት ንዝርከብ ዝተሸገረ ህዝብታት ትግራይ ናይ መግብን መድሃኒትን ረድኤት የድሊ ኣሎ እሞ እንታይ ክግበር ይከኣል ዝብል ሕቶ ኣቕሪብና። እዞም ኣባላት ጽምዶ ዝተዋህበና መልሲ፣ እቲ ትገብርዎ ዘለኹም ናይ ምጥርናፍን ምዕራቕን ኣብ ሓደ ቦታ ብሓባር ናይ ምውዓልን ጽምብላት ቀጽልዎን ክተባባዕ ዘለዎ ስለ ዝኾነ ሰንድዎን ኣቃልሕዎን። እንተ እቲ ናይ ሓገዝ ነገራት ግን ንሚድያ ኢልና እንገብሮ ሓገዝ የለን። እቲ እንገብሮ ልክዕ ከምቲ ንሱዳናውያን ኣሕዋትና ብዓቕምናን ብዘይሆሆን ዝደገፍናዮ ይኸውን። ዝተሸገሩ ሰባት ኣብ ሚድያ ኣሕዋት፣ እሞ ከም ትሰምዖ ዘለኹም እቲ ጽምዶ ዝበሃል ብኣወል ስዒድ ዝምራሕ ዘሎ ነገር ማለት እዩ። ኣብዚ ነገር እዚ በፂሑ ዘሎ እቲ ጽቡቕ ነገሩ ከዓ፣ እቲ ሓደ ነገር ጽቡቕ ዘለዎ፣ ሽማግለታት ወይ ከዓ ዓበይቲ ዓድን ካብ ኤርትራን ካብ ትግራይን ኣሳቲፉ፣ 60 ካብ ትግራይ፣ 60 ካብ ኤርትራ ኣሳቲፉ ብዙሕ ዓይነት ምይይጣት ተኻይዱ እዩ ዝብለና ዘሎ እሞ፣ እዚ ነገር እዚ ሕዚ እውን ካብ ተንኮልን ካብ ካሊእ ዓይነት ሽግር ዘምፅእ ስብስብን ዝወፀ እንተኾይኑ፣ ሕዚ እውን ነዚ ክልቲኡ ህዝቢ ናብ ዕቤትን ናብ ልምዓትን ዝመርሕ ተኾይኑ ዘይንድግፈሉ፣ ማንም ሰብ ድማ ዘይድግፈሉ ኩነታት የለን እየ ክብለኩም ዝደሊ እሞ፣ ኩላትና ንሰላም ንዘመር፣ ኩላትና ነዚ ህዝቢ እዚ ብፍላይ ከዓ እቲ ዝሓለፈ ግዜ ኣኽሎ፣ እቲ ዝሓለፈ ሕማቕ ግዜ ህይወትን ንብረትን ኣስኢንዎ እዩ እሞ፣ እዚ ክልተ ህዝቢ እዚ ሕዚ ንሓበራዊ ዕቤት ንሓበራዊ ሰላም ይዘመር። ኩላትና ናይ ሰላም ዘመርቲ ንኹን ክብለኩም ይደሊ። ኣነ ግን ኣብዚ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እዚ ተተመችኩም ከዓ ሳብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ። እንተ ኣነ ግን ሰሰናዩ ኩሉ ንዓኹም ይምነየልኩም። ሰላም።